لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك. لبيك اللهم لبيك، لبيك لا شريك لك لبيك، إن بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم أعنا على ذكرك وشكرك وحسن عبادتك. ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة. اللهم إنا نعوذ بك أن نشرك بك شيئا نعلمه ونستغفرك لما لا نعلمه. أما بعد، ዝኸበርኩም ኣሕዋት፣ ዝኸበርኩም ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከም ዝትፈልጥዎ ሎማዓንቲ ቀዳማይ ወርሒ ዙልሕጃ ማለት እዩ፣ ናይ ሓጅ ወርሒ መፂኡ ኣሎ። እዚ ጠብዓን لبيك اللهم لبيك ዝብል ኣብ ሓጅ ንብሎ ታህሊል ንገብረሉ ማለት እዩ። እሱ ከዓ እቲ ማዕና ናይቲ لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك ዝብል ትርጉሙ እንታይ ማለት እዩ? ኩሉ ግዜ ሓጅ መፀዋዕታ ናይ ረብል ዓለሚን ኣኽቢሩ ሰብ ስለ ዝኸይድ፣ ሓደ ሰብ ክፅዋዓካ ከሎ እከለ ተይሉካ ለበይክ ትብሎ ማለት እዩ። መፀዋዕታ ሰሚዕካ ክትከይድ ከለኻ ማለት እዩ። እዚ ሓጅ ድማ ሓደ ካብቲ ኣርካን ልእስላም መበል ሓምሻይ ማለት እዩ። ሓደ ግዜ ኣብ ህይወትና ግዴታ ማለት እዩ ንኸውን ነቲ ክእለት ዘለዎ፣ ጥዕና ዘለዎ፣ ዓቕሚ ዘለዎ፣ ገንዘብ ዘለዎ ማለት እዩ። እዚ ናይ ሙስሊሚን ናይ ዓለም ብምሉኡ ኮንፈራንስ ዝእከብሉ ኣብ ዓመት ሓደ ግዜ ንርከበሉ ካብ መላእ ዓለም ዝመጽእ ኣስላማይ ማለት እዩ። ስብሓንላህ፣ ኩሉ ቀይሕ፣ ጸሊም፣ ጻዕዳ፣ ድኻ፣ ሃፍታም፣ ኩሉ ዝእከበሉ ዓጃኢብ ናይ ረብል ዓለሚን፣ ቁድራ ናይ ረብል ዓለሚን፣ ኸልቃ ናይ ረብል ዓለሚን ብዙሕ ነገር ትመሃረሉ ሓጅ ማለት እዩ። ናይ ኩሉ እስላማይ በቃ ካብ ህይወቱ ዝምነዮ ናይ ብሓቂ ኢማነኛ እስላማይ ዝኾነ ሓጅ ከይዱ ንኽሕጅጅ ትምኒቱን ህርፋኑን ካብ ማንም ዓቢ ንላዕሊ ዝኾነ ማለት እዩ። ነቲ ጠብዓን ምስ ረቢ ተኣሳሰረ፣ ነቲ ምስ ረቢ ምትእስሳር ዘይብሉ ግን ምናልባት ኣብ ግምት እውን ዘይክእትዎ ይኽእል ማለት እዩ። ስለዚ ሓደ እቲ ሓጅ ማለት እዩ እቲ ተውሒድ ናይ ኣላህ ስብሓን ወተዓላ ዝገልጽ ማለት እዩ። ንሕና ኣህል ተውሒድ ንበሃል፣ ንሕና ሙወሒዲን። ሱረት ልእክላስ ከም ዝትገልጸልና፣ قل هو الله أحد، بسم الله الرحمن الرحيم، قل هو الله أحد، الله الصمد، لم يلد ولم يولد ولم يكن له كفوا أحد። ይቕሬታ፣ ኣርእስቲ ጸሓፍኩን ክጽሕፎ ኢለ ረሲዐዮ፣ ብዛዕባ እዚ 10 ዙልሕጃ እዩ። ዳሕራይ ክጽሕፈሉ እየ ምስ ወዳእኹ ማለት እዩ። እቲ ለበይክ ማለት ከዓ لبيك اللهم بمعنى إجابة بعد إجابة ማለት እዩ። لبيك اللهم لبيك፣ ምጹ ሓጅጁ ኢሉ ረብል ዓለሚን ስለ ዝሓተተ፣ ንሕና ከዓ ሰሚዕና ኣለና፣ ዝጸዋዕኻና ንመጽእ ኣለና ኢሉ ተቐበለ ማለት እዩ። بمعنى إجابة بعد إجابة، وكررت إيذانا بدوام الإجابة والاستمرار. لبيك اللهم لبيك، لبيك لا شريك لك لبيك፣ የብልካን ካልኣይ ሸሪክ የብልካ ወላ ገለ የብልካ ማለት እዩ። إنها مأخوذة من لب بالمكان إذا قام به ولزمه، والمعنى أنا مقيم على طاعتك ملازم لها، فتضمن الالتزام دوام العبودية. ኣነ ሕራይ መርሓባ ተቐቢለዮ ኣለኹ ጎይታይ መዓረይ ዝበልካኒ፣ ኣብ ቁርኣን እቲ ኣዋምር ዝሃብካኒ ንዕኡ ኣክሰፕት ገይረ ኣብ ተግባር የውዕሎ ኣለኹ ዝብል ምልክት ማለት እዩ። በቲ ረቢ ዝኣዘዞ ምግባር። እንደገና ከዓኒ እንታይ ማለት እዩ? እቲ ፈራኢድ ይበሃል። እቲ ፈራኢድ ማለት ግዴታታት ማለት እዩ። ከም ንኣብነት ሰላት፣ ጾም፣ እቲ أركان الإسلام ከም ዝበልናዮ፣ شهادة أن لا إله إلا الله وأن محمدا رسول الله، إقام الصلاة، إيتاء الزكاة، وصوم رمضان، وحج البيت من استطاع إليه سبيلا፣ ዝኸኣለ ማለት እዩ። ሕጂ እቲ ተልብያ ኣብ ሰዓት እዚ ከዓ ተክቢራት ኢና ንገብር። الله أكبر، الله أكبر፣ ተክቢራት ናይ ዙልሕጃ ወይ ናይ ኣድሓ ማለት እዩ። ስለዚ لبيك اللهم لبيك، أي انقدت لك بعد انقياد፣ በቃ ካብቲ ዝበልካኒ ተኣዛዝ ኣይወፅኹን፣ ሕጂ እውን ኣብቲ ተኣዛዝ እዩ ዘለኹ ዝብል ማለት እዩ። إنها مأخوذة من لب المكان ከም ዝበልናዮ። ومن معاني التلبية حبا لك بعد حب، يعني لبيك اللهم لبيك ክትብል ከለኻ ሲ ንሓደ ሰብ ብጣዕሚ ንትፈትዎ ሰብ ክትጽውዖ ከለኻ ከመይ ትኸውን ከምኡ ማለት እዩ። ንፈጣሪኻ ድማ ንኣላህ ስብሓን ወተዓላ ብጣዕሚ ስለ ትፈትዎ፣ ብጣዕሚ ስለ ተኽብሮ፣ መጸዋዕታ ናይ ረብል ዓለሚን ዝሃበካ ኣኽቢርካ لبيك اللهم لبيك፣ በቃ ብመሓባ ዝመልኦ፣ ቀደም ከምዚ ሕጂ ዘይኮነ ብኣየር ብገለ ክንደይ ብእግሮም 2 ወርሒ 3 ወርሒ ተጓዒዞም ይኸዱ ነይሮም ናብ መካ ክሕጅጁ ካብ ዝተፈላለየ ዓለም ቦታ መጺኦም ማለት እዮም። ስለዚ እንታይ እዩ ዘርእየና? እዚ ብዙሕ ዘዕገርግረና ዘሎ ይውፃእ፣ ኣድላይ ኣይኮነን። وما معاني التلبية، يعني حبا لك بعد حب، من قولهم امرأة لبة إذا كانت محبة لولدها، ولا يقال لبيك إلا لمن تحبه። ንኣብነት ኣደ ንወዳ ክጽውዓ ወይ ንቆልዓኣ ከመይ ገይራ እንታይ ሽሙ ደንጊጻ ትኸዶ ከምኡ ማለት እዩ። ትፈትዎ ኣደ ካብ ውላድ ዝዓብያ የለን፣ ብጣዕሚ እያ እንታይ ሽሙ ትኸውን። ስለዚ ንረብል ዓለሚን ከዓ ነዚ መጸዋዕታ ኣኽቢሩ ከመይ ገይሩ ከም ዝኸይድ ዝገልጽ ማለት እዩ። لبيك اللهم لبيك ኢልካ ትከይድ ከለኻ ማለት እዩ። تتضمن الإخلاص مأخوذة من لب الشيء وهو خالصا، ومنه لب الرجل عقله وقلبه። ንሱ ከዓ ብእኽላስ፣ ያዕኒ ካብ ብልብኻ ተበጊስካ ለበይከ፣ በቃ ናብኡ ጥራይ ናብቲ ቦታ ንኽትከይድን ንኽትሕጅጅን፣ ረቢ ንኽቐፍረልካን እስትቕፋር ክንገብርን፣ እቲ ረብል ዓለሚን ዝኣዘዞ ንኽንገብር። ደሓር ከዓ ምስቲ ታሪኽ ናይ እስልምናና ተተሓዘ እዩ። ስብሓንላህ፣ ኩሉ ነገር እንድሕር ሪኢኹሞ ሲ ኣብኡ ከድካ ትገብሮ ኩሉ ረሱል ሰለላሁ ዐለይሂ ወሰለም ዝገበሮ ማለት እዩ። ኣብቲ ቦታ ትኸዶ፣ ኣብ ሚና፣ ሙዝደሊፋ፣ ኣብቲ ጠዋፍ፣ ኣብቲ ኣሰፋ ወልመርዋ፣ እቲ እምኒ ምድርባይ፣ እቲ ኩሉ ረሱል ሰለላሁ ዐለይሂ ወሰለም ዝገበሮ እዩ። ቅድሚኡ ድማ ኢብራሂም ዓለይሂ ሰላም መካ ምስ እስማዒል ኮይኑ ዝሰርሖ ማለት እዩ። እንደገና ድማ ክንመጾ ኢና እንሻኣላህ፣ ኣብዚ 10 መዓልቲ ክነልዕሎ ኢና። ረብል ዓለሚን ኣብ ንኢብራሂም ኣብ ሕልሚ ሪኡ ንእስማዒል ዓለይሂ ሰላም ንወድኻ ሕረዶ ተባሂሉ ማለት እዩ። ቁርባን ከቕርብ ንፈተና ማለት እዩ እምበር ንክቐትሎ ዘይኮነ። ግን ንሱ እታ ሕልሚ ሪኡ ንወዱ ድማ ከይዱ ነጊርዎ ንእስማዒል፣ ከምዚ ሪኤ እሞ እንታይ ትብል ኢልዎ። እሱ ከዓ ኣምሪ ናይ ረቢ፣ ተኣዛዝ ናይ ረቢ ስለ ዝኾነ ግበር ኢልዎ። እቲ ውላድ ተኣዚዙ፣ እቲ ወላዲ ተኣዛዛይ ናይ ረቢ፣ መጨረሽኡ ረብል ዓለሚን በጊዕ ኣምፂሉ ማለት እዩ። ከክንደኣ ነታ በጊዕ ንሓርድ ንዑ ኢና ኣብ ሓጅ ኩሉ ግዜ በጊዕ ዝሕረድ፣ ካብኡ ፊዳእ ዝነበረ ንእስማዒል ዓለይሂ ሰላም ከክንድኡ ማለት እዩ። እዚ ከዓ ንትምህርቲ ማለት እዩ። ከመይ ኢሎም ኣቦን ወድን ሲ ስጋብ ክንደይናይ ናይ ረቢ ተኣዛዝ ኣብዚ እዋን ዝግበር ከምኡ እንተዝበሃል ማንም ኣይምገበረን። ምክንያቱ እሱ ግን በቃ እዚ ኣምራ ካብ ውላድ ዝዓቢ ነገር የለን። ግን ኢብራሂም ዓለይሂ ሰላም ረቢ ምስ ኣዘዞ ግን መርሓባ ኢሉ እዩ። ያኒ ሓታ ነቲ ዲን ከማኒ ያኒ ኣስልም ምስ ተባሃለ ኣስለምት ብዘይ ምጥርጣር ኣስለምት ኢሉ። ያኒ ስብሓንላህ ክንደይ ቅሰስ እዩ ዘለዎ እሞ፣ ቅድሚ ናብኡ ምእታው ግን እዚ ናይ 10 ዙልሕጃ ስነነብር ክነምፅኦ ኢና እንሻ ኣላህ ተዓላ። እንደገና ድማ تتضمن الاقتراب مأخوذة من الإلباب وهو الاقتراب، أي اقتراب إليك بعد اقتراب፣ ናባኻ ይመጽእ ኣለኹ። ለበይክ ጋና ንያ ክትገብር ከሎ እቲ ሓጃጂ ወይ ዑምራ ዝገብር ለበይከ ዑምራ ለበይከ ሓጅ እንድሕር ኢሉ ብኸምኡ እዩ ዝጅምር። በቃ መዓስ እየ ክኸይድ ናብቲ ቦታ ኢሉሲ ብሃንቀውታን ብጽቡቕ ስምዒት እዩ ዝኸይድ ማለት እዩ። ስብሓንላህ፣ ኣብኡ ኣቲኻ መካ ክትርኢ ከለኻ መቸም ኣብኡ በጺሑ ዝመጸ ኩሉ ሰብ ይፈልጥ እዩ እንታይ ዓይነት ስምዒት ከም ዝረክብ። ዓጂብ እዩ ስብሓንላህ፣ ዝግለጽ ኣይኮነን፣ ያዕኒ ዝውሰፍ ኣይኮነን። ስለዚ ካብ ይቐርብ ኣለኹ ይመጽእ ኣለኹ ዝብል ማለት እዩ። እንደገና وتشمل التلبية إنها شعار التوحيد ملة إبراهيم። እሱ ኸዓ እንታይ ሽሙ እዩ? ጭርሖ ናይ ተውሒድ ጭርሖ ማለት እዩ። ሽዓር ማለት ጭርሖ ማለት እዩ። እሱ ኸዓ እንታይ እዩ? ናይ ተውሒድ ምልክት እዩ። لبيك اللهم لبيك، لبيك لا شريك لك لبيك። ብጀካ እስኻ ሓደ ፈጣሪ ስብሓነክ፣ ካልእ ከም ዘየለ፣ ሸሪክ ከም ዘይብልካ ዝገልጽ ማለት እዩ። التوحيد إبراهيم الذي هو روح الحج ومقصده، بل روح العبادات كلها والمقصود منها، ولهذا كانت التلبية مفتاح هذه العبادة التي يدخل فيها بها. إنها شعار التوحيد ملة إبراهيم، يعني ملة أبو الأنبياء፣ ኣቦና ኢብራሂም ማለት እዩ። ካብ መጀመርታ ለበይክ ስለ ዝበለ፣ ለበይከ ወሳዕደይክ ስለ ዝበለ፣ እዚ ናይ ተውሒድ ምልክት እዩ ዝገልጸልና ማለት እዩ። ንሕና ኣብ እስልምና ሽርክ ክልኩል እዩ፣ ኩፍሪ ክልኩል እዩ፣ ኒፋቅ ክልኩል እዩ፣ ኢማን ጥራይ እዩ በቃ እቲ ጀነት ዝእቱ ማለት እዩ። ስለዚ ብዛዕባኡ ድማ ኩሉ ግዜ ክንገልጽ ኣለና። እቲ ናይ ተውሒድ ክንፈልጥ ተኮይና፣ እቲ ሽርክ እንታይ እዩ ዝብል ክንፈልጥ ኣለና፣ እቲ ኩፍሪ እንታይ እዩ ክንፈልጥ ኣለና፣ እቲ ሙናፊቅ ምዃን እንታይ እዩ ክንፈልጥ ኣለና። መታን ካብዚ ኩሉ ክንርሕቕ ንዓና ኢና ተነጊርና። ኣብ ቁርኣን ክነግረና ከሎ ንዓና ንሙስሊሚን ተጠንቀቁ፣ ናይ ኩፋር ስራሕ ኣይትግበሩ፣ እግሪ እግሮም ኣይትኺዱ፣ ዝገበርዎ እሳቶም ኣይትግበሩ፣ ናይ ባዕልኹም ኣለኩም ዝብለና ንዑ እዩ። ምክንያቱ እስኻ እቲ ኢማን ክትፈልጦ ተደሊኻ ናይ ግድን ኩፍር እንታይ እዩ ክትፈልጥ ኣለካ፣ እንታይ እዩ ኒፋቅ ክትፈልጥ ኣለካ ክትገድፎ። ስለዚ እሱ ስለ ዝኾነ እዩ ማለት እዩ። እቲ ኣሕካምሲ ንዓና ንሙስሊሚን ስለ ዝኾነ፣ ብዛዕባ ዲንና ክንዛረብ ከኣ፣ ብዛዕባ ዲንና ክንገልጽ ከኣ መብትና እዩ ክብለኩም ደልየ። ስለዚ እዚ ናይ ሓጅ ምልክት ድማ እዚ ተልብያ እዩ። በቃ ናይዚ ዒባዳ እዚ ኩሉ ነናቱ ኣለዎ። ረመዳን ናይ ባዕሉ ኣለዎ፣ ዘካት ናይ ባዕሉ ኣለዎ። ሓጅ ከኣ እዚ ተልብያ ተክቢራት፣ እዚ ናይ ሓጅ ለበይክ ኣላሁማ ለበይክ እንዳበለ ዝገብረሉ፣ ዝኸፍተሉ ዒባድኡ ማለት እዩ። وتشمل التلبية حمدا لله الذي هو من أحب ما يتقرب به العبد إلى الله። ረብል ዓለሚን ካባና ጸበሲ ምስጋና እዩ። ካልኣይ ጽቡቅ ኣልሓምዱሊላህ ረብል ዓለሚን። ጽቡቅ ረኺብና ኣልሓምዱሊላህ፣ ሕማቅ በጺሑና ኣልሓምዱሊላህ፣ ጽቡቅ ዝያዳ ረኺብና ነመስግን፣ ለከል ሓምድ ወሽኩር። ኩሉ ግዜ ረብል ዓለሚን ካብ ናቱ ባርያ ዝደሊ ምስጋና እዩ፣ ካልእ ወላ ሓንቲ ይደልን። ኣልሓምዱሊላህ ማለት ብጣዕሚ ዓቢ ነገር እዩ። ወላ ከፊኡካ እንዳሃለወ ኣልሓምዱሊላህ፣ ሸጊሩካ ኣሎ ኣልሓምዱሊላህ፣ ኣልሓምዱሊላህ ዓላ ኩሊ ሓል። ኩሉ ኩነታት ዘምጻኻዮ ጎይታይ መዓረይ ኣልሓምዱሊላህ ክንብል ከለና ረብል ዓለሚን ብጣዕሚ እዩ ዝሕጎሰሉ ማለት እዩ። ስለዚ ወይ መስሓቃት ኢኹም ተስሕቑና ኣለኹም። ደሓን ኣይትመልሱሎም ከኣ ኣብዚ ኣትዮም ዝጻረፉ ካልኦት ተኸታተልቲ ግዜኹም ኣይተጥፍኡ፣ ብዙሕ ኣይትመልሱሎም፣ ንዓቕዎም ኢኹም። ስለዚ تشمل التلبية ኢሉ على حمدا لله الذي هو من أحب ما يتقرب به العبد إلى الله وعلى الاعتراف لله بالنعم كلها። ንረቢሲ ኩሉ ጥዕናይ ድዩ፣ ደቀይ ድዩ፣ ገንዘበይ ድዩ፣ ስራሐይ ድዩ፣ ህይወተይ ድዩ፣ ብምሉኡ ካባኻ እዩ ረብል ዓለሚን ስብሓነክ ኢልና ክንምስክር ከለና ማለት እዩ። ያዕኒ ንሕና ካብ ረቢ መጺና፣ ረብል ዓለሚን ዝኹሉ ሰኺሩልና፣ ህይወትና ካብ ረቢ እዩ፣ ተሞይትና ናብ ረቢ ኢና፣ ረብል ዓለሚን እዩ ዝፈርደና። ንጀና ከእትወና ተኾይኑ ኣላህ ስብሓን ወተዓላ እዩ፣ ማንም ካልእ ኢድ የብሉን። ምፍታሕ ኣልጀና ከማናይሲ ብኢድ ረቢ እዩ፣ ብኢድ ማንም ኣይኮነን። ላ ነቢ ወላ መላኢካ ወላ ሓደ ዝሓዞ የለን። ምፍታሕ ናይ ጀና ብኢድ ረቢ ማለት እዩ። ስለዚ وهو الاعتراف بالله بالنعم كلها، ولهذا عرفها باللام المفيد الاستغراق. لبيك اللهم لبيك، أي النعم كلها لك وأنت موليها والمنعم بها. እቲ ኣብቲ ናይ ዓረብ ኣቀማምጣ፣ ዓረብኛ ኣቀማምጣ ሲ፣ እቲ ሓምድ ብጀካኻ ስኻ ካልእ፣ እቲ ኒዕማ ብምሉኡ ስኻ ጥራይ ስለ ትህበና፣ اعتراف بالنعم كلها، ولهذا عرفها باللام المفيد. لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك الملك لا شريك لك، إن الحمد والنعمة لك والملك لا شريك لك። ኩሉ እስኻ እዩ። እቲ ምስጋና ይኹን፣ እቲ ኒዕማ ይኹን፣ እቲ ንግስነት ይኹን፣ እቲ ክእለት ይኹን፣ እቲ ስልጣን ይኹን፣ ኩሉ ኣብ ኢድ ረቢ ምዃኑ ይዝንብል ማለት እዩ። ولذلك لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك። ስለዚ እዚኣ እታ ናይ ተልብያ፣ እታ ናታ፣ እታ ሽሙ ማለት እያ፣ እታ ቴክስት ማለት እዩ። إنها شعار التوحيد ኢልና ማለት እዩ። እቲ ሓምድ وعلى الاعتراف بأن الملك كله لله وحده فلا ملك على الحقيقة لغيره። ኩሉ እቲ ኣብ ዓለም ዘሎ፣ ኣብ ዱንያን ኣብ ኣኼራ ኩሉ ሲ ወናኒኡ መን እዩ? ረቢ እዩ ስብሓነሁ ወተዓላ። እዛ ኩላ ህዝበይ ባዕላ ትውንን ይመስላ። ስልጣን ናይ ባዕላ ይመስላ፣ ገንዘብ ናይ ባዕላ ይመስላ፣ ጥዕና ናይ ባዕላ ይመስላ፣ ገለ ናይ ባዕላ ይመስላ። ግን ኩሉ ብኢድ ረቢ እዩ። ኩሉ ብኢድ ረቢ እዩ። يؤتي الملك من يشاء ويأخذ الملك። እቲ ስልጣን ንባዕሉ ሲ ተደልዩ ንሓቲኦም ሂቦም፣ ካብኦም ወሲዱ ናብ ካልእ ይህብ። ኩሉ ናይ ረቢ እዩ። ቁድራ የብሉን ሰብ። ስብሓንላህ። እቲ ዝህቦ፣ እቲ ስልጣን ዝህቦን ወላ እቲ ታእሽሙ ከዓ ንሓላፍነት እዩ። እንታይ ዓይነት ክጥቀመሉ እዩ? ንፈተና እዩ። ገንዘብ ይኹን ስልጣን ይኹን ንፈተና ዳ እምበር፣ ሓላፍነቱ ከቢድ እዩ ማለት እዩ። መጨረሽኡ يشعر الحاج وهو يلبي بترابط مع سائر المخلوقات حيث تتجاوب معه في عبودية الله توحيده. ويقول الرسول صلى الله عليه وسلم: ما من مسلم يلبي إلا لبى عن يمينه وعن شماله من حجر أو شجر أو صدر حتى تنقطع الأرض من ها هنا وها هنا، يعني عن يمينه وشماله. سبحان الله. لبيك اللهم لبيك ክብል ከሎ በይኑ ኣይኮነን። ብምሉኡ መሬት ዘሎ እዩ ለበይከ ዝብል፣ ዝጽውዕ ማለት እዩ። እቲ ሓጅ ምስኡ ካብ ዝተፈላለየ ዓለም ዝመጽእ ዘሎ ሓው እስላማይ ከምኡ ማለት እዩ። እንደገና መሬት፣ እምኒ፣ ሰማይ ኩሉ እዩ ተልብያ ዝገብር። ምኽንያቱ ካባና ንላዕሊ ንረቢ ንሳቶም ስለ ዝግዝእዎ፣ ተስቢሕ ስለ ዝገብሩ፣ ንሕና ናቶም ተስቢሕ ግን ኣይርድኣናን እዩ ማለት እዩ። ስለዚ እዚኣ እታ ናይ ተልብያ ክንፈልጣ ደልየ። ገሊጽናያ ኣይንፈልጥን ቅድሚ ሕጂ፣ ሓቂ ዘረባ። ቅድሚ ሕጂ እውን ብዛዕባ ናይ 10 ዙልሕጃ ተዛሪበ ነይረ እንድያ ብተፈላለየ ቪድዮታት። ኣብ ዩቱብ ኣሎ እዩ፣ ብዙሕ ድሩስ ኣሎ እዩ ኣብ ዩቱብ። ግን እዚኣ ናይ መውዱዕ ተልብያ ግን ኣይተዛረብናላን ነርና። ስለዚ ጽብቕቲ እያ። ንምንታይ እዩ ለበይክ ኣላሁመ ለበይክ ማለት እንታይ ማለት እዩ ትርጉሙ? ዝኾነ እስላማይ ይብሎ እዩ፣ ግን ምናልባት ማዕንኡ ከይፈለጦ ክኸውን ይኽእል እዩ። ስለዚ ወላ ሰብ ክጽውዕ ከሎ እውን ሓደ ሓደ ግዜ እከለ ኢሉ ተጸዊዕካ ለበይክ ዝብል ሰብ ኣሎ፣ ዝጥቀመሉ ሰብን ኣሎ እዩ። ለበይከ ወሳዕደይክ ንሰብ ብጣዕሚ በቃ መጻኹኻ ኣለኹ፣ ያዕኒ፣ ፍቕርኻ ትገልጸሉ ማለት እዩ። ስለዚ እዘን መዓልቲ መጼናና ዘለዋ ሓጅ ብምልኡ ማለት እዩ፣ እዚ ወርሒ እዚ መበል 12 ወርሒ ማለት እዩ፣ ካብ ናይ ሂጅሪ ኣቋጻጽራ ማለት እዩ። ስለዚ ኣብዚ ሰዓት እዚ እዩ ድማ ሓጅ ዝኸውኖ። እቲ ብጣዕሚ ሙቐት ዝኾነሉ ወይ ድማ ዝተፈላለየ ወይዘር ክኸውን ይኽእል እዩ። ኣብ ናይ ረመዳን እዩ፣ ብዓፎን፣ ኣብ ናይ ረመዳን እዩ እቲ ኣብ ሙቐት ዝኾነሉ። ኣብዚ ናይ ሓጅ ግዜ ከዓኒ መጨረሻ ወርሒ ማለት እዩ። ሕጂ ረብል ዓለሚን ክመርጽ እንከሎ፣ ሰብ ይመርጽ፣ ቦታ ይመርጽ፣ ግዜ ይመርጽ፣ ዝምሕለሉ ነገራት ኣሎ። ኩሉ ናይ ረብል ዓለሚን ምርጫ እዩ ማለት እዩ። ስለዚ ሓደ ካብኡ ረብል ዓለሚን እዚ 10 ዙልሕጃ ተባሂሉ ንምንታይ እዩ ብጣዕሚ ፍትዋት መዓልቲ፣ እዘን 10 መዓልቲ እዚአን ሲ በቃ ብጣዕሚ ብሉጻት ዝኾና፣ ካብ ሎማዓንቲ ጀሚርካ ስጋብ 10 ዙልሕጃ ማለት እዩ፣ ኣብቲ ናይ ሓጅ ፕሮሰስ ዝጅመረሉ ንምንታይ ከም ምዃኑ ክንፈልጥ ኢና ማለት እዩ። ስለዚ ኣላህ ስብሓነ ወተዓላ ምሒሉ ማለት እዩ። ኣብ ሱረት ኣልፈጅር እንታይ ኢሉ? ወልፈጅሪ ወለያሊን ዓሽር። ረብል ዓለሚን ክምሕል ከሎ ድማ ብዛዕባ ቀሊል ነገር፣ ወለይሊ ኣሎ፣ እንታይ እዩ ዝበሃል? ዝተፈላለየ ስወር ኣሎ ብማሕላ ዝጅምር ማለት እዩ። ስለዚ እዚ ኸዓ ወልፈጅር ወለያሊን ዓሽር ኢሉና ረብል ዓለሚን ኣብ ሱረት ኣልፈጅር። ስለዚ እዚ ናይ ትርጉም ናይ እዚ 10 መዓልቲ ሓጅ ከኣ ንኢ ዓቢ ፈድሊ ከም ዘለዎ ወይ ድማ ፍቱው መዓልትታት ከም ምዃኑ ብዙሕ ስራሕ ጽቡቕ ክንገብረሉ ከም ዘለና ዝገልጽ ማለት እዩ። فإن من فضل الله ونعمه الجليلة على عباده أن هيأ لهم المواسم العظيمة والأيام الفاضلة لتكون مغنما للطائعين وميدانا لتنافس المتنافسين. ومن أعظم هذه المواسم وأجلها ما شهد النبي صلى الله عليه وسلم بأنها أفضل أيام الدنيا على الإطلاق. ረብል ዓለሚን ሲ መዋስም ማለት ሲ ከምዚ ተወሰነ ግዜታት ይህበና መታን ክንጥቀመሉ ማለት እዩ። ዘንብና ክነቃልለሉ፣ ኣጅሪ ክንከስበሉ ዝመጽእ መዓልትታት ምዃኑ ዝገልጸልና ማለት እዩ። መዋስም ከምዚ ስሶንግ ይበሃል ብስዊድን ቋንቋ፣ ወይ ድማ ግዜ ናይ ዝኾነ ነገር ምሻ። ንኣብነት ሓደ ሓደ ግዜ ናይ ኣቑሑት ዘርክስሉ ግዜ መውስም ይበሃል፣ ናይ ዝተፈላለየ ነገር ማለት እዩ። እዚ ከዓ ረብል ዓለሚን ዝፈትዎ መዓልትታት፣ ዝፈትዎ ግዜታት፣ ዝፈትዎ ስራሓት ከዓ መዋሲም ይገብረልና። እዚ ድማ ንሕና ክንጥቀመሉ ማለት እዩ። ኣብዘን 10 መዓልቲ ኢንተንሲቭ ሲ ፅቡቕ ስራሕ ክንጥቀመሉ ዝነግረና ማለት እዩ። ረሱል ስ ሰለም እንታይ ኢሉ? እዘን መዓልቲ እዚአን ማለት እዩ፣ بأنها أفضل أيام الدنيا على الإطلاق، ألا وهي أيام عشر ذو الحجة، ففي هذه الأيام تتضاعف الحسنات إلى ثواب المجاهدين، بل ويزيد عليه. فقد روى ابن عباس رضي الله عنه أن رسول الله صلى الله عليه وسلم قال: ما من أيام العمل الصالح فيها أحب إلى الله عز وجل من هذه الأيام. በቃ እዘን 10 መዓልቲ ሲ እተን ቤስት ኣብ ዓለም ግዜ ኣለዋ ዝበሃላ እታ ዝበለፃ መዓልትታት እየን ማለት እዩ። ረቢ ብጣዕሚ ዝፈትወን፣ ብዙሕ ኣጅር ትኸስበሉ፣ ኩሉ ስራሕ፣ ፅቡቕ ስራሕ ንክትገብር ዝዕድም ማለት እዩ። ኩሉ ዕፅፊ ዝኾነሉ ኢሉ ረሱል ስ ሰለም ነጊሩና። ما من أيام العمل الصالح فيه፣ ፅቡቕ ስራሕ ኣብዘን 10 መዓልቲ ሲ እቲ ቤስት ስራሕ ኮይኑ ዝርከብ ማለት እዩ። ወይ ድማ ብጣዕሚ ተፈተወ من هذه الأيام፣ እዚአን 10 ذو الحجة፣ يعني أيام العشر። قالوا يا رسول الله ولا الجهاد في سبيل الله? ሓቲቶም ረሱል ስ ሰለም፣ እዘን 10 መዓልቲ ሲ ካብ ጅሃድ ኢልካ ፊ ሰቢልላህ ምውፃእ ካብአን ይበልፃ ወይ? ولا جهاد في سبيل الله ኢሉ። ካብ ጅሃድ ፊ ሰቢልላህ ወፂኻ ክትቀትል፣ ክትቅተል፣ ክትመውት ንሊላህ ኢልካ ሲ ካብኡ ዝበለፀ እዚአን መዓልቲ እዚአን እየን። ስለዚ ولا الجهاد في سبيل الله إلا رجل خرج بنفسه وماله ثم لم يرجع من ذلك بشيء. ኢላ እዚ እንታይ እዩ ሕጂ? ናይ ብሓቂ ሰብ ከምኡ ኢሉ ወፂኡ ንጅሃድ ኢሉ ብገንዘቡ ብህይወቱ ዝወፀ ሰብ ተዘይኮይኑ፣ እቲ ካልእ ከምኡ ዘየለ ካብቲ ጅሃድ ዝበለፀ መዓልቲ እዚኣተን ምዃነን ማለት እዩ። ድሕሪ እቲ ሰብ ድማ ጅሃድ ወፂኡ ብገንዘቡን ብህይወቱን ኩሉ ሂቡ ዘይምለስ ተኮይኑ ከዓ ናሃቱ ከዓ ዝበለፀ ክኸውን ማለት እዩ። ኢላ ከምኡ ተኮይኑ፣ ኢላ ሓደ ሰብ ጅሃድ ወፂኡ ብገንዘብን ብህይወቱን ዝጠፍአ ተዘይኮይኑ፣ ተዘየለ፣ እዚአን እተን ዝበለፃ መዓልቲ እየን። أيام العشر. قالوا يا رسول الله ولا الجهاد في سبيل الله، ولا جهاد في سبيل الله إلا رجل خرج بنفسه وماله ثم لم يرجع من ذلك بشيء. ብገንዘቡን ብህይወቱን ወፂኡ ሲ ኣይተመለሰን፣ ንገዝኡ ብህይወቱ ኣይተመለሰን፣ ሸሂድ ኮይኑ ማለት እዩ። رواه البخاري. هذا الموسم تعتبر أيامه أفضل أيام الدنيا، حيث روى جابر رضي الله عنه أن رسول الله صلى الله عليه وسلم قال: أفضل أيام الدنيا العشر، يعني 10 ذو الحجة. قيل: ولا مثلهن في سبيل الله؟ قال: ولا مثلهن في سبيل الله إلا رجل عفر وجهه بالتراب. እዚ እውን ከምኡ ከምቲ ሓደ ናይ ዓንቶ ሓዲስ ማለት እዩ ዝገልፅ፣ እዘን 10 መዓልቲ ዝበለፃ እየን። ብጀካ ሓደ ሰብ ከይዱ ገፁ ሓመድ ዝኾነ ጅሃድ ፊ ሰቢልላህ ዝወፀ ዘይተመለሰ እሱ ተዘይኮይኑ፣ ካብኡ ዝበልፅ የለን ማለት እዩ። وعلل بعض أهل العلم الحكمة في كون 10 ذو الحجة أفضل أيام الدنيا بأن أمهات الأعمال الصالحة والعبادات تجتمع فيها ولا تجتمع في غيرها، فهذه أيام الكمال، ففيها الصلوات كما في غيرها، وفيها الصدقة لمن حال عليه الحول، وفيها الصوم لمن أراد التطوع أو لم يجد الهدي، وفيها الحج إلى البيت الحرام ولا يكون في غيرها، وفيها الذكر والتلبية والدعاء الذي يدل على التوحيد، واجتماع العبادات فيها شرف لها لا يضاهيها فيه غيرها ولا يساويها. ስለዚ ንምንታይ እዩ ኢሎም ካ ዑለማ እዚ ሕክማ፣ እዘን 10 መዓልትስ ንምንታይ እየን ኣብዘን 10 መዓልትስ ዝበለፃ ተወሲደን እንድሕር ርኢና፣ ኣብዚ ሓጅ ሲ ኩሉ ነገር ኣሎ ማለት እዩ። ጾም ኣለዎ። እቲ ካልእ ግዜ ንገብሮ ሲ ኣብዚ ናይ ሓጅ ግዜ ኣብዘን 10 መዓልቲ እዚአን ኩሉ ተደሪገን ማለት እዩ። ጾም ኣለዎ። ጾም ኢኻ ካብ ሎማዓንቲ ጀሚሩ 10 መዓልቲ ክጾም ሰብ ተደልዩ ይኽእል እዩ። እንተደልዩ ድማ በል 10 እቲ ኣብ ወቕፍ ኣብቲ 10 ዙልሕጃ እቲ ጠጠው ዝብልሉ ኣብ ሓጅ ኮይኖም፣ ንሕና ኣብ ሓጅ ዘየለና ከዓ ንፀውም ማለት እዩ። ሰደቃ ተውፅኣሉ፣ ናሕር እዚ ደም ተፍሰሉ ትሓርደሉ ማለት እዩ። በጊዕ ሓሪድካ ንሰደቃ ተውፅኣሉ ማለት እዩ፣ ሊላህ ኢልካ። ተልብያ ኣለዎ፣ ታህሊል፣ ተስቢሕ፣ እስትቕፋር፣ ኩሉ ዒባዳት ንገብሮ ካልእ ግዜ ሲ ተኣኪቡስ ኣብዚአን መዓልቲ እዚአን ኣለዋ። ስለዚ ብኩሉ ነገር ክኸስብ ይኽእል እዩ። ቁርኣን ምቕራእ፣ ፅቡቕ ስራሕ ምስራሕ፣ ፅቡቕ ዘረባ ምዝራብ፣ ሰብ ምሕጋዝ፣ ብዙሕ ኩሉ እዚ ማለት እዩ። ولذلك ከምዘን መዓልቲ እዚአን የለዋን ማለት እዩ። وسئل شيخ الإسلام ابن تيمية رحمه الله عن 10 ذي الحجة الأواخر من رمضان أيهما أفضل فأجاب። እብኒ ተይሚያ ድማ፣ ዓልም እብኒ ተይሚያ ኩላህና ከም ንፈልጦ፣ ኣየናይ ይበልጽ? ረመዳን ዶ ይበልጽ ዋላ እዘን 10 መዓልቲ እዚአን ዝበልጻ ኢሎም ሓቲቶሞ። እንታይ ኢሉ መሊሱ? فأجاب: أيام 10 ذي الحجة أفضل من أيام العشر في رمضان، وليالي العشر الأواخر من رمضان أفضل من ليالي العشر ذي الحجة። ሕጂ እንታይ ኢሉ? እቲ أيام 10 ذو الحجة أفضل من أيام العشر في رمضان። ካብተን 10 መዓልቲ ናይ ረመዳን እዘን 10 መዓልቲ እዚአን ይበልጻ። وليالي العشر الأواخر፣ ተን ናይ መጨረሻ ናይ ረመዳን ከኣኒ፣ أفضل من ليالي 10 ذو الحجة። ናይ ረመዳን ተን 10 መዓልቲ ከኣ ካብዚአን 10 መዓልቲ ከኣ ይበልጻ። ስለዚ ኣብቲ ብልጸት ኣሎ፣ ኣብቲ ብልጸት ኣሎ። ስጋብ ክንደየናይ ኣገደስቲ ምዃነን እየን እዘን መዓልቲ እዚአን መጺአን ዘለዋ ማለት እየን። فلا غرابة إذن أن يحرص السلف الصالح على اغتنام 10 ذو الحجة والاجتهاد فيها، فقد كان سعيد بن جبير رحمه الله هو الذي روى الحديث عن ابن عباس السابق: إذ دخلت العشر من ذي الحجة اجتهد اجتهادا حتى ما يكاد يقدر عليه. ንምንታይ እዩ እዘን 10 መዓልቲ ሲ ብልጸተን ስለ ዝፈለጥዎን እቶም ሰሓባ፣ ብልጸተን ስለ ዝፈለጥዎም እቶም ሳሊሒን ዝነበሩ ቅድሜና ማለት እዩ። በቃ እዚአን ክኣትዋ ከለዋ ኩሉ ነገር ገዲፎም ኣብቲ ዒባዳ ይኣትዉ ማለት እዩ። በቃ ንረቢ ክዝክሩ፣ ቁርኣኖም ክገብሩ፣ ጽቡቕ ክሰርሑ፣ ኢንተንሲቭ ማለት እዩ። ከምዚ ሓደ ኮርስ ትኸይድ ኢንተንሲቭ፣ ንኣብነት ኮርስ ኣለካ ተባሂሉ ናይ ቋንቋ ድዩ ናይ ኮምፒውተር ድዩ ናይ ገለ ሙሽ ኣሎ፣ ኣብ 2 ወርሒ ኣብ 3 ወርሒ ዝግበር ኣሎ። ድሓር ከኣ ኣብ ሰሙን ወይ ኣብ 2 ሰሙን ኣሕጺሮም ኢንተንሲቭ ዝቡኻ ማለት እዩ። ከምኡ ማለት እዩ። እዚ 10 መዓልትኻ ኢንተንሲቭ፣ ያዕኒ ብኩሉ ነገር ክትጥቀም ትፍትን ማለት እዩ። ስለዚ እዚ 10 ዙልሕጃ ብጣዕሚ ኣገዳሲ መዓልቲ ማለት እዩ። ከምኡ ኢሉ فلا غرابة ኢሉ أن يحرص السلف ብጣዕሚ እዮም። እዚ ሰዒድ ብን ጁበይር ረሒመሁላህ እዚ ሓዲስ ዝገለጸልና ሪዋያ ዝገበረልና ማለት እዩ። عن ابن عباس እንታይ ኢሉ? እንድሕር እዘን 10 እዚአን መዓልቲ ኣትየን በቃ ናብ ቃልሲ እዩ ዝኣቱ። ቃልሲ ናይ ጅሃድ ማለት ቃልሲ ማለት እንድዩ። ምስዚኣ ነፍሱ ንሰላትን ክቐርእን ኩሉ ነገር ገዲፉ ብጣዕሚ ዝኽእሎ ሰብ የለን እዩ። ንሕና ረብል ዓለሚን ይሰልመና እዩ ዘብል። እንታይ እስከ ያዕኒ፣ ኣላሁ ልሙስተዓን። ባዕሉ ረብል ዓለሚን ብራሕመቱ ይርኣየና፣ ግን ኩላህና ክንጽዕር ኣለና ብኽእለትና። ንኣብነት ኩሉ ነገር ክትገብር ተዘይክኢልካ፣ ገሊኡ ብሰደቃ ንፉዕ እዩ፣ ገሊኡ ብሰላት ንፉዕ እዩ፣ ገሊኡ ብጾም ንፉዕ እዩ፣ ገሊኡ ከኣ ብጥዑም ዘረባ ንፉዕ እዩ፣ ገሊኡ ብኩሉ፣ ኩሉ በብናቱ። ኣነስ እንታይ ይኽእል፣ እንታይ ክገብር ይኽእል ረቢ ዝፈትዎ ኢሉሲ፣ እቲ ንዑ እቲ መንገዲ ተፈላለየ ዘሎሲ፣ ንኣብነት ሓደ ሰብ ኣብ ቅያም ሌል ንፉዕ ተዘይኮይኑ፣ እቲ ሓደ ኣብ ካልእ ንፉዕ ክኸውን ይኽእል እዩ። ግን ኩሉ እቲ ዒባዳታት ክንገብሮ ኣገዳሲ እዩ ማለት እዩ። እስልምና ድማ እንታይ እዩ ዝእዝዘና? ብዙሕ ጌርካ ምግዳፍ ዘይኮነሲ፣ እተን ዓቕምኻ ትኽእለን ጌርካ ግን ኩሉ ግዜ ኮንቲኒቴት ዘለዎ ማለት እዩ። ኩሉ ግዜ ቀጻሊ፣ ዘይቋረጽ። ገሊኡ ሰብ ሕጂ በቃ ኣልተዚመ ኢሉ ኩሉ ነገር ሓራም፣ ሓራም፣ ሓራም ይብል፣ ኩሉ ነገር ይገብር። በቃ ነዛ ነብሱ እህልክ፣ እህልክ፣ እህልክ የብላ። ድሕሪኡ ዘፍ ኢሉ ክቕጽል ኣይክእልን እዩ። ከምኡ ኣይፈቱን እስልምና። ኩሉ ግዜ ደስ እንዳበለካ፣ ነብስኻ እንዳዕረፍካ፣ እንዳፈተኻዮ፣ ንረብል ዓለሚን ከም ምፍታውካ፣ ኣበየናይ እዩ ናተይ ክእለት፣ ኣበይ እዩ ንዓይ ረቢ ክእለት ሂቡኒ፣ ብምንታይ እየ ክቐርብ ይኽእል? ምኽንያቱ ንሕና ረሱል ሰለላሁ ዐለይሂ ወሰለም እንታይ ኢሉ? "اتقوا النار ولو بشق تمرة።" ተምርሲ ረእይዋ፣ ክንዲ እዚኣ ተምሪ ማለት፣ ሽቅ ተምራሲ ሰብ ኣይርድኦ። እዚኣ ተምሪ እዚኣሲ ከምዚ ምቕል ኣቢልካ፣ ሽቅ ከምዚ ወላ ምቕል ኣቢልካሲ ወላ ክንዲ እዚኣ ንእሽተይ እዚኣሲ ሰደቃ ኣውፅእ ይብለና። ንምንታይ? "اتقوا النار ولو بشق تمرة"፣ ወላ በዚኣ ንእሽተይ ተምሪ ንመስኪን ሂብካ ካብ ሓዊ ደሓነላ እዩ ዝብል። ሽቅ ተምራ። ኩላ ዘይኮነትስ ሓንቲ ተምሪ፣ ሓንቲ ሰበይቲ ሰለስተ ደቃ ነይረናኣ፣ ኣርባዕተ ተምሪ ነይረናኣ። ሕጂ ነተን ሰለስተ ደቃ ሓሓደአን ሂባተን። በሊዐን ማለት እዩ። ካልእ ምግቢ፣ እዚኣ ሓንቲ ተምሪ በሊዖም እዮም ዝውዕሉ ዝሓድሩ ነይሮም። ካልእ ኣይነበሮምን። ማይ ተረኺቦም ከኣ፣ ገሊኦም ከኣ ጸባ ተረኺቦም። ከምዚ ሕጂ ጣውላ መሊኡ በብዓይነቱ፣ በያይነቱ ገለመ ኣይነበረን፣ ከምኡ ኣይነበረን። ሱብሓነላህ። እሳቶም ንእሽተይ ይበልዑ፣ ኣይጸግቡን እዮም ካብ መጠን ንላዕሊ። "نحن نأكل حتى لا نأكل حتى نشبع" ይብሉ ነይሮም። ክንበልዕ ከለና ስጋብ ንጸግብ ኣይንበልዕን ኢና። በቃ እታ ትምጥኖም፣ ንዕጥኖም፣ ነብስኻ ገለመለ። ሕጂ ሰለስቲአን ሂባተን ንደቃ ማለት እዩ። ሕጂ እታ ናታ ተሪፋታ። እታ ናታ ክትበልዓ ምስ በለት፣ እቲኣ ሓንቲ ጓላ ሃብኒ ኢላታ። እዚ ሕጂ ብጅብሪል ይመጽኡ ንረሱል ሰለላሁ ዐለይሂ ወሰለም ተነጊሩ፣ ዓኢሻ ነጊራቶ ንረሱል ሰለላሁ ዐለይሂ ወሰለም ገሪምዎ ማለት እዩ። ሂባታ ነታ ዝሓተተታ ጓላ፣ ንሳ ጠምያ ተሪፋ ማለት እዩ። በዚኣ ተምሪ እዚኣ ጀና ኣትያ። በዛ ንጓላ ዝሃበታ ተምሪ። ስብሓንላህ፣ እስልምና ብጣዕሚ፣ ብጣዕሚ፣ ብጣዕሚ ሰፊሕ ኮይኑ ብብዙሕ ነገር ጀና ትኣትወሉ ነገር ኣሎ። ንሕና ግን ብዓቢ ነገር ጥራይ እዩ ዝመስለና፣ ብዓቢ ነገራት ጥራይ ይመስለና። ላኪን በዚኣ ሓንቲ ተምሪ፣ ላኪን ንሳ ነብሳ ገዲፋ ነታ ውላዳ ስለ ዝሃበት። ረብል ዓለሚን ራሒም፣ ራሕማን ራሒም እዩ ጎይታ እዩ ዘለና። ገሊኡ ሰብ ብጣዕሚ የጻብቦ፣ ብጣዕሚ ከምዚ የጨናንቆ፣ ግን ከምኡ ክኸውን የብልናን። ለኣኑ ንሕና እንታይ ተባሂልና? ረሱል ዐለይሂ ሰላም እንታይ ኢሉ? የሲሩ ወላ ቱዓሲሩ፣ ቀሪቡ ወላ ትነፊሩ ተባሂልና ማለት እዩ። ብሕልፊ ከዓ ነቲ ዝተፈላለየ ኩነታት ክህልዎ ዝኽእል ሰብ ንዕኡ ብምንታይ እዩ ክእለቱ ክንፈትሓሉ ኣለና መንገዲ እምበር ክነጻብብ የብልናን። ገሊኡ ሰብ እንታይ ይመስሎ? በቃ ንሱ ፐርፌክት እዩ፣ ዒባዳ ይገብር፣ ኣንዳ ከምዚ ይኽደን፣ ከምዚ ይገብር፣ ድሕሪኡ ንኻልእ ሰብ ክፈርድ ይውዕል። እዚ ደኣ ከምዚ እንድዩ፣ እዚኣ ከምዚኣ እንድያ፣ እዚኣ ከምዚ ትገብር ይብል ይውዕል ማለት እዩ። እዚ ጠብዓን ብጣዕሚ ሓደገኛ እዩ። ኣብ ከምኡ እንድሕር በጺሑ ሓደ ሰብ ናይ ባዕሉ ዘንብን ናይ ባዕሉ ጌጋን ናይ ባዕሉ ጉድለትን ደኣ ክርኢ ኣለዎ እምበረይ፣ ያዕኒ እንታይ ኢሉና፣ እንታይ ኢና ተባሂልና? ያዕኒ ናይ ካልእ ሰብ ኮ ዘይኮንና ክንግደስ፣ ብናይ ባዕልና ክንግደስ ኣለና። ደዑ ልኸልቅ ሊልኻልቅ፣ እቲኦም ህዝቢ ንፈጣሪኦም ግደፎም። ንስኻ ናይ ባዕልኻ ግበር፣ ናይ ባዕልኻ ዘንቢ ሕሰብ፣ ናይ ባዕልና ጉድለት ንርኢ ማለት እዩ። እንድሕር ከምኡ ንገብር ኮይንና የብልናን ንኻልእ ሰብ ክነልዕል፣ ክንሓሚ እውን ኣይነርክብን ኢና። ምክንያቱ የብልናን ግዜ። ምክንያቱ ናይ ባዕልና ዘንቢ እንድሕር ፈሊጥናሲ፣ እቲአን ወለድናሲ ብጣዕሚ ዝገርመኩም፣ ዋላ እቲ ዲን ብዙሕ ታእሽሙ ፍልጠት እኳ ተዘይረኸባስ እንታይ ይብላ ነይረን? ጎረሮኦም እያ ከይሓንቁስ ጎረሮ እንዳማቶም። ናይ ባዕሉ ጸገም እንዳሃለዎሲ ናይ ካልእ ሰብ ክዛረብ እንከሎ፣ ንምንታይ ናሃትካ እንድሕር ወዲእኻ እኮ ፐርፌክት እውን ስለ ዘይትኸውን እንደገና ነቲ ናትካ ክተመሓይሽ ክትጽዕር ኢኻ ማለት ኢኻ። ኣነ ናተይ ጉድለተይ እንታይ ኣለኒ? ኣብ ህዝበይ ድዩ፣ ብዓደይ ድዩ፣ ኣብ ተተሓሳስባይ ድዩ? እንታይ ክገብር ይኽእል እዩ ክሓስብ ዝኽእል እምበር ናይ ካልኦት ከቋምት ኣይውዕልን እዩ ማለት እዩ። እቲ ጎደሎ ንባዕሉ ግን ናይ ባዕሉ ጎደሎ ከይፈለጠ ናይ ካልእ ዘቋምት ግን እዚ ሽግር ዘለዎ እዩ ማለት እዩ። ስለዚ እስልምና ብጣዕሚ ብሰፊሕ በናእሽተይ ነገራት ጀና ዝእተወሉ ማለት እዩ። ዓፍወን። ዛረብ ከለኻ ጎረሮኻ ስለ ዝደረቕ ቁሩብ ምስታይ የድሊ እዩ። ያ። ብዙሕ ሰዓታት ኣይክህልወናን እዩ። ሓለቓት ጌርና ክንገብሮ ኢና እንሻ ኣላህ። ምክንያቱ እወ ፍርቂ ሰዓት ብዙሕ ከንውሓ ኣይደልን እየ። ስለዚ እቲ ኣብዚ 10 ذي الحجة እዚ ምእተዊ እንድኾይኑ፣ فما ينبغي لغير الحاج عمله في هذا الموسم العظيم الذي يستغرق 10 أيام وعدد ساعات 240 ساعة. ስብሓንላህ፣ እዘን 10 መዓልቲ ሲ ብሰዓታት ድማ 240 ሰዓት እየን። ስለዚ እንታይ ክገብር ይኽእል? ሓደ እስላማይ ሲ እንታይ ክጥቀመለን ይኽእል? ሓደ ሙእሚን እንታይ ክጥቀመለን ይኽእል ዝብል ማለት እዩ። ينبغي علينا أولا أن نصرف معظم وقتنا في هذه الأيام المعظمة في ذكر الله عز وجل، خصوصا التهليل والتكبير والتحميد والتسبيح، فإنها أفضل عبادة نتقرب بها إلى الله عز وجل مثل هذه الأيام، وقد أشاد الله بها في قوله تعالى: ويذكر اسم الله في أيام معدودة. ኣብዘን 10 መዓልቲ ከዓ ኣብዘን 240 ሰዓት ዝበለና ማለት እዩ። እንታይ ኢና ዝበዝሕ ክንገብር ከለና? ስብሓንላህ፣ ኣልሓምዱሊላህ፣ ላ ኢላሃ ኢለላህ፣ ወላሁ ኣክበር፣ ወላ ሓውለ ወላ ቁወተ ኢላ ቢላህ፣ ተስቢሕ፣ ተህሊል፣ ተክቢር፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ስብሓንላህ፣ ኣላሁ ኣክበር ክትብል ከለኻ ሲ ከመይ ዓዘማ ይስምዓካ? ኣላሁ ኣክበር፣ ካልእ የለን። በቃ ብጀካ ኣላህ ስብሓን ወተዓላ ካብኡ ዕብየት ዘለዎ ማንም፣ ማንም ኩሉ ትርምስምስ ዝበለ ማለት እዩ። ዝመፀ ይምፃእ፣ ኣላሁ ኣክበር። በቃ ኣላሁ ኣክበር ክስምዓካ ክትብል ከለኻ ዝስምዓካ ኮንፊደንስን ዝስምዓካ ምትእምማንን ምስ ምን ሓያል ከም ተፀጋዕካ ሲ እዩ ክርድኣና ዘለዎ። ሶ ኢልካ ኣይኮነን ኣላሁ ኣክበር። ክንሰግድ ከለና ከማን ኣላሁ ኣክበር ክንብል ከለና ማዕና እንድሕር ተረዲኡና ብዙሕ ጠቕሚ እዩ ዘለዎ። ብጣዕሚ ኣብ ውሽጥና ብዙሕ ነገር እዩ ዝፈጥረልና። ንማንም ኣይንፈርሕን ኢና። ንማንም፣ ንማንም። ለኣኑ ኣላህ ስብሓን ወተዓላ ኩሉ ነገር ቀዲሩልና እዩ። خيره وشره من الله تعالى ተወዲኡ። ጽቡቕን ሕማቕን ካብ ረቢ እዩ ዝመጽእ። ዝፈትነና ነገራት ተምጺኡልና ብኩሉ ነገር፣ ብሰበይትና ድዩ፣ ብሰብኣይና ድዩ፣ ብደቅና ድዩ፣ ብሕብረተሰብና ድዩ፣ ብዓድና ድዩ፣ ብጦርነት ድዩ፣ ብገለ ድዩ፣ ብገለ፣ ኩሉ من الله سبحانه وتعالى። ንሕና ኣልሓምዱሊላህ ኢልና ተቐቢልና፣ ለኣኑ ክፈትነኩም እየ ስለ ዝበለና፣ ولنبلونكم بشيء من الخوف والجوع ونقص من الأموال والثمرات وبشر الصابرين الذين إذا أصابتهم مصيبة قالوا إنا لله وإنا إليه راجعون። ሙሲባ ክመጸካ ከሎ፣ ብተፈላለየ መንገዲ ማለት እዩ። ኢና ሊላህ ወኢና ኢለይሂ ራጅዑን። ጽባሕ ናብ ረቢ ክምለስ እየ። እንታይ ዘጨንቕ ኣለኒ? እንታይ ዘሕምም ኣለኒ? ኣነ ረብል ዓለሚን ኣይጋደፈኒ፣ ረብል ዓለሚን ኣይቆጣዕ ብኣይ፣ ረብል ዓለሚን ኣይቀየመኒ እምበር፣ እንሻላ ዓለም ሙሉእ ዘይቀየም እንታይ ይገብረለይ ንዓይ? እንታይ ጽባሕ ንጎ ሰብ ዶ ጀና ከእትወኒ እዩ? ሰብ ዶ ጀሃነም ከእትወኒ እዩ? ዋላ ሓንቲ ክገብረኒ ይክእልን እዩ። ኩሉ ብኢድ ረቢ ስለ ዝኾነ። ስለዚ ምትእምማንና ኩሉ ግዜ ምጽጋዕና ናብ ረቢ ተዘይኮይና ናብ ሰብ ክኸውን የብሉን። ለኣኑ ሰብ ንባዕሉ ከማነይ ጋራንቲ ንባዕሉ የብሉን። እንታይ እዩ ክገብረልካ ሰብ? ወላ ሓንቲ ይገብረልካን እዩ። ከፈራርሐካ ይኽእል እዎ፣ ከፈራርሐካ ይኽእል። እንታይ እሞ ክገብር? ወላ ኣፈራሪሑ እታ መዓልቲ ኣኺላ እሞ ብሰብ ትኸይድ ተኾይና እታ ሩሕኻ ከማነይ ተወዲኡ። ለኣኑ ብኣ ረቢ ስለ ዝኸተባ። ሓንቲ ሰበይቲ ወዳ ክገይሽ ደልዩ ምስ ኣዕሩኽቱ ሲ ኣይትገይሽን ኢላ ኣብያቶ። በቃ ፈሪሓ። ነብሳ ነጊርዋ ድዩ ወላ እንታይ ኣይፈልጥን። ብኣየር ክኸይድ ኢሉ ፍጹም ኣይትኸይድን ኢላ ለሚና ለማሚና ኣትሪፋቶ ኣብ ገዛ። ኣዕሩኽቱ ብኣየር ከይዶም። ሕጂ ስብሓንላህ ፊ ነፍስ ላሕዛ፣ ኣብታ ላሕዛ ንሳ ኣብ ኣየር ሽግር ኣጋጢሞም ኩሎም ክሞቱ ከለዉ፣ እቲ ወዳ ድማ ኣብቲ ገዛ፣ ኣብ ዓራቱ ኣብ ደቂሱ እንከሎ ሞይቱ። ብሓንሳብ ሞይቶም። ሃል ክተትርፎ ክኢላ ንሳ ትሞት? ክትትርፎ ኣይትኽእልን። ንዕኡ ትሪፋቶ። ላኪን ቀድር ላህ ስብሓነ ወተዓላ ኣብ ዓራቱ ከሎ ምስኣቶም ወላ ክመውት ኢሉ ረብል ዓለሚን ቀዲሩሉ፣ ንሳ ትሪፋቶ፣ ግን ትሞት ኣይተረፎን። ኣብታ ደቂሱ እንከሎ መጺኣቶ። ስለዚ ንሕና ከምኡ ክንተኣማመን ኣለና። ሞት ክንፈርሕ የብልናን። ሞት ዘፍርሕ ኣይኮነን። ምኽንያቱ ሓደ ካብቲ ክንኣምነሉ ዝግብኣና እዩ። እንታይ እዩ ንሕና ክንፈርሕ ዘለና? ቅድሚ ሞትናሲ እቲ ዕድሜናስ እንታይ ተጠቒምናሉ? እንታይ ሰሪሕናሉ? ንረቢስ እንታይ ኢና ኣቕሪብና? ኢና ከፍርሐና ዘለዎ እምበር፣ ሞት ደኣ ኩላና ክንመውት ኢና። መን ዝተርፍ ኣሎ ካብዛ ዓለም? ሃፍታሙ፣ ድኽኡ፣ ጸሊሙ፣ ጻዕድኡ፣ ኩሉ፣ ኩሉ ክኸይድ እዩ። ኩላ እታ ጉድጓድ ክጥዕማ እዩ። ስብሓንላህ። ስለዚ፣ ንሕና ንረቢ ንፈርሕ ተኾይንና፣ ኣላሁ ኣክበር ንኣምን ተኾይንና፣ ማንም ከፈራርሐና ኣይክእልን እዩ ማለት እዩ። ወረብል ዓለሚን እንታይ ኢሉ? ወየዝኩሩ ስመላሂ ፊ ኣያሚን ማዕዱዳ። ኣብዘን ተወሰና መዓልቲ ኸዓ ረቢ ዝክሩ ኢሉና ኣብ ሱረት ኣልሓጅ ማለት እዩ። ወቀድ ተበተ ዓን እብኒ ዑመር ረዲየላሁ ዓንሁማ ኣነ ነቢ ሰለላሁ ዐለይሂ ወሰለም ቃል፣ ማ ሚን ኣያሚን ኣዕዘም ዒንደላህ ወላ ኣሐበ ኢለላሂ ኣልዓመል ፊህና ሚን ኣያም ኣልዓሽር ፈኣክሲሩ ፊህና ሚነ ተስቢሕ ወተሕሚድ ወተህሊል ወተክቢር። ረሱል ሰለላሁ ዐለይሂ ወሰለም እንታይ ኢሉ? እብኒ ዑመር ክልቲኦም፣ ዑመር ወእብኒ ዑመር ደቁ ሪዋያ ዝገበርዎ ማለት እዩ። እንታይ ኢሉ? ማ ሚን ኣያሚን ኣዕዘም ዒንደላህ፣ ካብዘን መዓልቲ እዚአን ዝኸበራን ዝዓበያን ኣብ ረቢ የለዋን፣ የለን ኢሉ። ኣሐቡ ኢለላህ ኣልዓመል ፊህና ምን ኣልዓሽር፣ እዚአን 10 መዓልቲ ማለት እዩ። እንታይ ኢና ክነብዝሕ ዘለና ኣብዘን 10 መዓልቲ ኸኒ? ኩላህና ንኽእሎ ኢና ማለት እዩ። ኩልኻ ትኽእል ኢኻ ብመልሓስካ ትብሎ ማለት እዩ። እሱ ኸዓ እንታይ እዩ? ፈኣክሲሩ ፊህና ምን ተስቢሕ፣ ስብሓንላህ፣ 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 ስብሓንላህ። ምሽ ድሕሪ ምስ ሰገድና 33 ስብሓንላህ፣ 33 ኣልሓምዱሊላህ፣ 33 ኣላሁ ኣክበር ንብል ኢና። መጠረሽትኡ ላ ኢላሃ ኢለላህ ዋሕደሁ ላ ሸሪከ ለሁል ሙልኩ ወልሓምድ ወሁወ ዓላ ኩሊ ሸይን ቀዲር ንብል። እዚ ኩሉ እዚ ክነብዝሕ ኣለና ማለት እዩ። ስብሓንላህ፣ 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 ኣልሓምዱሊላህ፣ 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 ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር። ሰላት ዓለ ነቢ ተብዝሕ። እዚታት እዩ እቲ ቀንዲ ማለት። ተስቢሕ ወተሕሚድ ወተህሊል፣ ኣልሓምዱሊላህ፣ ኣልሓምዱሊላህ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር። ድሕሪኡ ከምኡ ክንብል ከለና፣ ስብሓንላህ ክንብል ከለና፣ እስከ ስብሓንላህ ኢልናሲ፣ በቃ ኣብ ውሽጥናስ ይሰማዓና፣ ስብሓንላህ። ስብሓንላህ ረብል ዓለሚን ዝኸለቀ ሰማይን መሬትን። ስብሓንላህ እዚ ኩሉ ዒፍ ድዩ፣ እምኒ ድዩ፣ እንታይ እሞ ረብል ዓለሚን ዘይንግረመሉ ቦታ ነገር ኣሎ ርኢናሲ ተሓሰብናዮ። ወላ ንባዕልና፣ ረብል ዓለሚን እንታይ ኢሉና? ያኒ ኣብቲ ተፈጥሮኹም ንባዕሉሲ ክንደይ ሙዕጅዛ ስለ ዘለዎሲ፣ ክንደይ ምተማሃርኩምሉ ኢሉና ማለት እዩ። ወፊ ኣንፉሲኩም፣ ያኒ ኣብቲ ኣፈጣጥራኹም ንባዕሉሲ ዓጂብ ዝኾነ ቆልዓ ንእሽተይ ተጠኒሱ ክውለድ ከሎ፣ እንደገና ከመይ ኢሉ ክዓቢ ከሎ፣ እዚ ኩሉ ተኣምር እዩ። ትማሊ ንእሽተይ ቆልዓ ዝነበረ፣ ወዲ ወርሒ ዝነበረ ውላድካ ሎሚ ወዲ 30ን ገለን ኮይኑ ኮፍ ኢሉ ምሳኻ ክዘራረብ ከሎ፣ ስብሓንላህ ትብል። ትማሊ ንእሽተይ ቆልዓ ዝነበረ፣ ብሕልፊ ነደሲ ኩሉ ግዜ ንእሽተይ ንእሽተይ እያ ትሪኦ። ወላ ወዲ 50 ተኾይኑስ ወዲ ቆልዓ፣ ወዲ ንእሽተይ እዩ ትሪኦ። ኣነ ወደይ ሕጂ ይብለኒ፣ ኣነ ማማ ዓብየ እኳ ይብለኒ። ኖ፣ ኖ፣ ንዓይ ወላ ዕበ ወላ ይትዕበ ወደይ ንእሽተይ ቆልዓ ወደይ ኢኻ እዩ ዝብሎ። ሕጂሲ፣ ስብሓንላህ ኢልና ኩሉ ግዜ ብብዙሕ ነገር ኣብቲ ተኣምር ናይ ረቢ ዝገበሮ ክንሓስብ እዩ ዝግብኣና ማለት እዩ። እንታይ ኣታ ኣያ ዘክሩ፣ ወፊ ኣንፉሲኩም ኣፈላ ተዕቂሉን። ብዙሕ ኣያታት ኣሎ ዝገልጸና ማለት እዩ። ኣያታት ዝገልጸና ንኣብነት፣ ወፊ ኸልቂ ኣንፉሲኩም ደላኢል ዓላ ቁድረቲላህ ዝገልጸልና ረብል ዓለሚን። وفي أنفسكم أفلا تبصرون። وفي أنفسكم፣ ኣብ ነብስኹም ጥራይ ብስ ረኣይዎ እሞ ንኢ أفلا تبصرون። ትማሊ ቆልዑት ኔርና፣ መናእሰይ ኔርና፣ ዓቢና፣ እንደገና ኣረግቶት እንድሕር ሪኢኹሞ ከኣ እንዳ ኣረግቶት ዝሰርሕ ሰብ መሳኪን ክኸዱ ይኽእሉ፣ ክንቀሳቐሱ ይኽእሉ፣ ክርእዩ ይኽእሉ። በቃ ካብ ሓንቲ ቦታ ናብ ሓንቲ ቦታ ከምቲ ቆልዓ ከለኻ ጉያ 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 ትብሎ ዝነበርካ ኣይኽእል የለን። ወዲ ሰብ ሪኢኹም ካበይ ከምዚ ቶፕ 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 እንዳኸደ እንደገና እንደገና እንዳወደቐ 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 ይኸይድ፣ መጠረሹ ናብታ ቀብሪ ይኣቱ። ከምዚኣ ኢሉ ይወፅእ፣ እንደገና ካብታ ቀብሪ ከዓ እንደገና ክትስእ እዩ يوم القيامة። ሽዑ يا إما جنة يا إما نار። نسأل الله العفو والعافية። ወይ ናብ ጀና ወይ ናብ ጀሃነም። ሲራጥ ኣሎ፣ حياة البرزخ ይፅበየና ኣሎ። ኣብቲ ቀብሪ ንባዕሉስ ክንደይ ህይወት ኣሎ እዩ። ምናልባት ኣብ ኣዱንያ 50 ዓመት 60 ዓመት ተተቐሚጡ፣ ኣብቲ መሬት ኣብቲ ትሕቲ ኣብ ቀብሪ ግን ምናልባት 200 ዓመት ክቕመጥ ይኽእል እዩ። ረእይዎም ሰሓባ ዝሞቱ 1400 ዓመት ገይሮም ኣለዉ ኣብ ቀብሪ ጥራይ፣ 1443። ሕጂስ እቲ ቀብሮም ናቶም ዓዛብ ተኾይኑ ወይ ጀሃነም ተኾይኑስ نسأل الله العفو والعافية። ሕሰብዎ ክንደይ ስቓይ ኣሎ ማለት እዩ። ጋና ጀሃነም ከይኣተዉ፣ ጋና ዒቃብ ከይመፀ፣ يوم القيامة ከይኮነ ማለት እዩ። ስለዚ ቀንዲ እቲ ህይወትና ነቲ ኣኼራና ዝጠቅም ክንገብሮ ኣለና ማለት እዩ። وفي أنفسكم أفلا تعقلون። نسأل الله سبحانه وتعالى ዓቕሊ ክህበና፣ እሙሮና ረቢ ከስፍሓልና፣ በቲ ረቢ ዝብለና ከዓ ክንምራሕ ረቢ ኩላትና ይግበረና። ኩላትና ከዓ ንክንዘኻኸር ናሃቱ ሰብ ይግበረና። اللهم آمين። እዚ እቲ ቀንዲ እቲ ናይ መጀመርታ ነጥቢ ማለት እዩ። ኩሉ ግዜ ክነብዛሕ ኣለና التكبير። والتكبير في هذه الأيام المباركة على نوعين، مطلق ومقيد ዝበሃል ኣሎ። أما التكبير المطلق فيقصد به التكبير في هذه الأيام العشر في كل وقت وحين، في البيت والسيارة والعمل والسوق. ولقد كان أبو هريرة رضي الله عنهما، كل واحد على حدة. وأما التكبير المقيد እንታይ ይገብሩ ነይሮም? عفوا، إذا دخلت عشرة ذو الحجة يخرجان إلى السوق يكبران على كل حدته، فإذا سمعهم الناس تذكروا التكبير فكبروا كل واحد على حدته. وأما التكبير المقيد فيقصد به التكبير بعد الفرائض ابتداء من صلاة الفجر من يوم عرفة إلى صلاة العصر من آخر أيام التشريق، أي إلى رابع أيام العيد. فلنرطب ألسنتنا بأحب الكلام إلى الله إذا دخلت علينا أفضل أيام الدنيا. ሕጂ እዘን ኣብ 10 መዓልቲ እዚአን ክልተ ዓይነት ተክቢር ኣሎ። ሓንቲ ተክቢር يعني مطلق፣ مطلق ማለት ሲ ዘይተቐየደ ማለት እዩ። ኣብ ኩሉ ቦታ፣ ኣብ መኪና ኮንካ፣ እንዳሰራሕካ፣ ኣብ ገዛኻ፣ ኣብ ሹቅ። ኣቡ ሁረይራ ወፂኡ ሲ ኣብ ሹቅ ከይዱ ይጅምረሎም፣ الله أكبر، الله أكبر، لا إله إلا الله، الله أكبر እንዳበለ ይጅምረሎም። ድሕሪኡ ኩሉ ሰብ ይከብር። يعني ኣብዘን 10 መዓልቲ ተክቢር ክነብዝሕ ኣለና ማለት እዩ። ተክቢር፣ በቃ ተክቢር፣ الله أكبر، الله أكبر እንዳበልና፣ ነቲ ሸይጣን ብጣዕሚ ይጸልኦ እቲ ተክቢር፣ الله أكبر ምባል። እቶም ጸላእቲ እስልምና እውን ብጣዕሚ እዩ ዘሕምሞም፣ الله أكبر ክሰምዑ ይደልዩን እዮም። لأنه مطلق ኣላህ سبحانه وتعالى ካብ ኩሉ ዝዓበየ ምዃኑ፣ ድሕሪኡ ዝዓቢ ነገር ከም ዘየለ ዝገልጽ ማለት እዩ። يعني أكبر ተልካሲ ክትስርፋ ኣይትኽእልን ኢኻ። በቃ ሓደ ጎይታ እዩ፣ ካሊእ የለን፣ ካሊእ የለን። ስለዚ ኣብ ኩሉ ቦታ ከምኡ ትገብር ማለት እዩ። እዚ ተክቢር مطلق ይበሃል። ኣብ ኩሉ ቦታ፣ ሕጂ ካብዛ ሎማዓንቲ ጀሚርና ኣብ ኩሉ ቦታ ምስ ደቅኹም ኮፍ ኢልኩም፣ ኣብ ገዛ ምስ ኣንስትኹም፣ ኣንስትኹም ምስ ሰበይትኻ ማለት እዩ፣ ፋሚሊ ኣብቲ ገዛ፣ ክልተ ሰለስተ ኣንስቲ ዘለዎም ከዓ ምስ ኣንስቶም ኮይኖም ማለት እዩ። ስለዚ ኣብ ኩሉ ቦታ ተክቢር ንገብር ማለት እዩ። ማኪና በይኑ እንዳኸደ እንዳዘወረ ይኸፍት። ሕጂ ከዓ ሪኢኹሞ ዩቱብ ኣሎ፣ تكبيرة العشرة ذو الحجة ኢልኩም ብጣዕሚ ደስ ይብለካ። በቃ ክትሰምዕ ከለኻ الله أكبر። ኩሉ ዱንያ በላሽ ፋይዳ ዘይብሉ ምዃኑ እዩ ዝርድኣካ። ኣዱንያ እንታይ ዋጋ ኣለዋ? እንታይ ዋጋ ኣለዋ? سبحان الله። ኩሉ ግዜ እቲ ምትእስሳር ምስ ረቢ ብጣዕሚ እንዳሰፍሐ እንዳሰፍሐ። والله ፈትንዎ። يعني እቲ ተክቢር ክትገብር ከለኻ ሲ الله أكبر እንታይ ስምዒት ይበኒ? الحمد لله እንታይ ስምዒት ይበኒ? ንሕና ኩላህና ኣብ ስትረስ ኢና። ወላ ነተን ተስቢሕ ከማ الله أكبر، الله أكبر، الله أكبر، الله أكبر، سبحان الله، سبحان الله، سبحان الله، سبحان الله፣ سبحان الله ኢልና ኢና ንኸይድ ኩላትና ማለት እዩ። لكن ኮፍ ኢሉ ሓደ ሰብ ረቢ ዝሃቦ سبحان الله، سبحان الله، سبحان الله፣ سبحان الله ክብል ከሎ፣ ማዕና استشعار ክገብር ከሎ ብናይ ረቢ እንታይ ዓይነት ኢማን ኣብ ውሽጡ ከም ዝስምዖ ፈትንዎ። ኣነ ካባኹም ነፊዐ ከምኡ ይገብር ማለት ኣይኮንኩን ከምኡ ክብል ከለኹ። ለኣኑ ኩላህና ብስትረስ ኢና ንባዕሉ ሓንሳእ ሓንሳእ ያ ኣላህ ጎይታይ መዓረይ ብራሕመትካ እምበረይ በዚ ንገብሮ ዘለናስ ስራሕ ምቕቡል ክኸውን ኢልናሲ ዘይትግምቶ ኢኻ። ምኽንያቱ ኩሉ ጉያ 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 ኢና ንገብሮ ዘለና። ቁርኣን ተርኪብና ግዜ ንቐርእ፣ ተዘየርኪብና ክንደይ መዓልቲ ከይቀራእና ንጸንሕ። ኩላህና ብጣዕሚ ኣብዚ ላይፍ እዚ ሰዓት እዚ ዘለናዮ ከቢድ ሰዓት ኢና ዘለና። ፈሊዛሊክ ከምኡ ክንገብር ኣለና። እዚኣ እታ ቀዳመይቲ ገሊጽና ኢና ማለት እዩ። እታ ሙቀየድ ከኣኒ ኣብ ተወሰነ ዝበሃለሉ ድማ ንኣብነት ክንሰግድ ከለና ኣላሁ ኣክበር ኢልና ተክቢረት ልእሕራም ንገብር፣ ድሕሪኡ ከዓ ኣብቲ ርኩዕ ኣብ ስጁድ ኩሉ ኣላሁ ኣክበር ንብል ማለት እዩ። ካልእ ከኣኒ ኣብ ናይ ሰላት ልፈጅሪ ይኹን ኣብ ዮም ዓረፋ፣ ኣብ ናይ ዓስር፣ ኣብ ናይ ኣያም ተሽሪቅ ዝግበር ከዓ እስታት ድማ ኣብ ናይ ዒድ መዓልቲ ከዓ ዝግበር ተክቢር እዚ ሙቀየድ ይበሃል። ስለዚ መልሓስና ብጥዑም ዚክር ናይ ረቢ እስከ እዘን 10 መዓልቲ ሲ ኩሉ ገዲፍና ናይ ረቢ ዚክር ነብዝሕ። ረቢ ልዓለሚን ምናልባት ሽግራትና እውን ተፈትሐልና ዱዓ ንግበር፣ ንረቢ ልዓለሚን ንለምን፣ ዱዓ ይንራሳሳዕ ነንሕድሕድና እውን። ኩሉ ሙእሚን ንሓደ ሙእሚን اللهم اغفر للمسلمين والمسلمات والمؤمنين والمؤمنات الأحياء منهم والأموات ኢልና ዱዓ ንግበር። ንወለድና ንወለድኹም ንኩላቶም፣ እንቶም ዝሞቱ ዘለዉ ድማ ረቢ ልዓለሚን ሸሃዳ ክቆጽረሎም እንዳለመና ማለት እዩ። ካልእ ነጥብታት ኣለዋ ተወሳኺ ክህልወኒ እዩ። ሕጂ ግን ሰዓት ስለ ዝኣኸለኒ ሳልሳይ ነጥቢ ራብዓይ ሓምሻይ እውን ኣለዎ። ሙሉእ ቀነ ሎሚ ቅነ ብዛዕባ ናይ ሓጅ ክንዛረብ ስለ ዝኾንና ጽቡቕ 46 ደቂቃ ኮይኑ ኣሎ። ሸር በሉለይ ኢኹም፣ ሸር ኣይትስነፉ ኢኹም። ንኹሉ ሰብ ኣብጽሑለይ። ተኽኢልኩም ኣብ ግሩባት እውን ኣብ ዩቱብ ከውርድ ምስ ኣውረድኩዎ ወላ ቅድሚኡ እውን ናብ ተፈላለዩ ግሩባት ናይ ሓጅ ስለ ዝኾነ፣ ኣሚን ኣሚን ኣሚን። ባረከላሁ ፊኩም ጀዛኩሙላህ ኸይር። ኣብዚ ቀነ እዚ ኣብዚ 10 መዓልቲ እውን ብኣይ ንዓይ ተኸላኺልኩም ኣይትጻረፉ፣ ኣይትጻረፉ ኢኹም። ምኽንያቱ ምጽራፍ ትርጉም የብሉን። ንዓይ ዱዓ ጥራይ ክትገብሩለይ እየ ዝደሊ እምበር ንዓይ ተኸላኺልኩም ምስ ካልኦት ዘንቢ ትእተዉ። ብኣይ ዘንቢ ክትኣትዉ ይደልየኩምን፣ ግን ኣረድኡ። ጽሑፍ ብኣግባብ ምርዳእ፣ ብዘይ ጸርፊ፣ ብዘይ ገለ ኣብ ማንም ምንሕናሕ ከይኣተኹም ንማንም ሰብ ኣረድእዎ። ምኽንያቱ ኣነ ዝመጸኒ ጠቕሚ የለን። ንስኻትኩም ምስ ካልእ ተባኢስኩም ወይ ተጸራሪፍኩም ንስኹም ዘንቢ ክትኣትዉ ኢኹም። ኣነ እውን ናትኩም ዘንቢ ክስከም ኣይደልን፣ ግን ዱዓ ትገብሩለይ። ረቢ ይወፍቃ፣ ረቢ ሑስነል ኻቲማ ይሃባ፣ ረቢ ይቀውያ፣ ረቢ ይሕፈዛ ካብ ዓይኒ ሰብ፣ ካብ ሓሳድ፣ ካብ ዓድው፣ ካብ ጸላእቲ ኢልኩም እዚ ዱዓ እንድሕር ጌርኩምለይ ኣነ እውን ንዓኻትኩም ዱዓ ይገብረልኩም። እዚ እቲ ዝሓፍዘና ቀንዲ እምበር፣ ኣላህ ስብሓን ወተዓላ እንታይ ኢሉና? የወዱ ለዚነ ከፈሩ ለው የርዱኩም ሚን ባዕዲ ኢማኒኩም ኩፋራን ኢሉና። ንምንታይ? ሓሰደ ሚን ዕንዲ ኣንፉሲሂም። እቶም ኩፋር ካብቲ እምነትኩም ኣውፂኦም ናብቲ ናሃቶም ክእትውኩም ዝደልዩ ንምንታይ ኢሉ? ሓሰድ፣ ሓሳዳ በቃ። ሓሰዳን ቅንእን። ንምንታይ እስኻ ናይ ኢማን ናትካ እምነት ጽቡቕ ክትከይድ ከለኻ ወሃቢ፣ ዳዕሽ፣ ኣልሸባብ፣ ገለ መለ ዝብሉኻ እንታይ እዩ? ሓሳዳ እዩ። ወላ ሓንቲ ካልእ የብሎም። ቅንኢ እዩ። ምክንያቱ እስኻ ኣብቲ እምነትካ ቀጥ ኢልካ ስለ ትኸይድ። ንባዕሎም ናይ ባዕሎም እምነት ዘይገብሩ ኣይርደእካን። ረብል ዓለሚን ከምኡ ኢሉ፣ የወዱ ለዚነ ከፈሩ፣ እቶም ኩፋር፣ የወዱ ለዚነ ከፈሩ ለው የርዱኩም፣ ተዝመልስኹም፣ ምን ባዕዲ ኢማኒኩም፣ ድሕሪ እምነትኩም ናበይ? ኩፋራ፣ ከምኦም ኩፋር ክትኮኑ። ሌሽ? ንምንታይ? ሓሰደን ምን ዕንዲ ኣንፉሲሂም። እዚ ረቢ ነጊሩና እንዳሃለወ እንታይ ዘጨንቕ ኣለና? ስለዚ ኣይንጻረፍን። ንሕና ኣብዚ ሰዓት እዚ እውን ንገብሮ ዘለና ቃልሲ ንሓቅናን ንመሰልናን ስለ ዝኾነ ብሓቂ ጌርና ኸኣ ንረብል ዓለሚን እንዳለመና ክንዕወተሉ ኢና። ባረከላሁ ፊኩም ጀዛኩሙላህ ኸይር። ረቢ ይተብተና ወይተብተኩም። ረቢ ነስኣል ኣላህ ስብሓነ ወተዓላ ሑስነል ኻቲማ ክገብረልና ንኹላትና። ኣላሁመ ኣሚን። ኣላሁመ ኣሚን። ባረከላሁ ፊኩም ጀዛኩሙላህ ኸይር። ኩልኹም ኡሕብኩም ፊላህ። ኩልኹም እዚ ናተይ ፕሮፋይል ጌርኩም ዘለኹም፣ I stand with ኡስታዛ ሱዓድ ኢልኩም ጀዛኩሙላህ ኸይር። ኣስኣል ኣላህ ስብሓነ ወተዓላ ኣን የክትብ ዛሊከ ፊ ሚዛን ሓሰናቲኩም። ረብል ዓለሚን ከኣ ኢነመ ልሙእሚኑነ ኢኽዋ ስለ ዝበለና፣ ኣብቲ ናይ ሑብ ልእኽዋ ፊላህ ረብል ዓለሚን ኣብኡ ይእትወና። ንኩልኹም ትድውሉለይ፣ ትጽሕፉለይ፣ ኣጆኹም ጎንኺ ኣለና ትብሉኒ ከኣ ኩልኹም ጀዛኩሙላሁ ኸይረን። ጀዛኩሙላሁ ኸይር ዓቢ ዱዓ እዩ፣ ቀሊል ከይመስለኩም። ጀዛኩሙላሁ ኸይር በቃ ወፋ ወከፋ፣ ካብ ማንም ዝበለጸ እዩ። የዕጢክ ልዓፍያ ገለ ገለ ዝበሃል እዚ ጀዛከላሁ ኸይረን፣ በቃ ረብል ዓለሚን ሲ ንዓኻ ዝግባኣካ ጽቡቕ ጀዛ ይሃበካ። እዚኣ ኩሉ ግዜ ተጠቐሙላ። ዝኾነ ሰብ ጀዛከላሁ ኸይረን በልዎ። ጀዛኪላሁ ኸይረን። ስለዚ ዓባይ ዱዓ እያ፣ ከምኡ ንግበር። سبحان ربك رب العزة عما يصفون وسلام على المرسلين والحمد لله رب العالمين وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.